ስነ ስርዓት ቀብሪ ሙፍቲ ኤርትራ ሸኽ ኣልኣሚን ዑስማን ኣልኣሚን ሎሚ 18 ግንቦት ብኽብ ዝበለ ስነ ስርዓት ተፈጺሙ። ብርሃን ዓንደ መስቀል ተወሳኺ ጸብጻብ ኣለዎ። ስነ ስርዓት ቀብሪ ሙፍቲ ኤርትራን ኣቦ ወንበር ላዕለዋይ ኣካል ቤት ጽሕፈት ኢፍታእን እስላማዊ ጉዳያት ኤርትራን ሸኽ ኣልኣሚን ዑስማን ኣልኣሚን ፕሬዚደንት ኢሳያስ ኣፈወርቂ ኣብ ዝተረኽበሉ ሎሚ ሓሙስ 18 ጉንበት ሰዓት 10 ቅድሚ ቀትሪ ኣብ ኣስመራ ብኽብ ዝበለ ስነ ስርዓት ተፈጺሙ። ሬሳ ሸኽ ኣልኣሚን ካብ መንበሪ ቤቶም ብላዕለዎት ሰበ ስልጣን መንግስትን ግንባርን መራሕቲ ሃይማኖት ኣብ ኤርትራ ዝመደበሮም ኣምባሳደራትን ካልኦት ዲፕሎማሰኛታትን ከምኡ እውን ብኣሽሓት ዝቑጸሩ ምእመናን ተሰንዩ ናብ መካነ መቓብር ሸኽ ኣልኣሚን ብምምራሕ ሰላት ኣልጀናዚ ድሕሪ ምክያድ ሓመድ ኣዳም ለቢሱ። ብድሕሪ እዚ ካብታ ዝተወልዱላ 1924 ክሳብ ዕለተ ዕረፍቶም ንዝሓለፍዎ መድረኻት ትምህርቲ፣ ቃልስን ስራሕን ዝገልጽ ታሪክ ህይወቶም ተነቢቡ። ኣብ ማዕሃድ ኡምዱርማን ኣልኢስላሚ ን5 ዓመት ማለት ካብ 1945 ክሳብ 1949 ተማህሩ። ብድሕሪኡ ናብ መስር ድሕሪ ምኻድ ናይ ካልኣይ ደረጃ ትምህርቶም ኣብ ኣዝሃር ሸሪፍ ተማህሩ። ካብ 1949 ክሳብ 1954 ናይ ላዕለዋይ ደረጃ ትምህርቶም ንምቕጻል ኣብ ኮሌጅ ቋንቋ ዓረብ ዩኒቨርሲቲ ኣልኣዝሃር ሸሪፍ ካይሮ ኣትዮም ብዲግሪ ተመረቑ። ብ1951 ኣብ ትምህርቲ ኣብ ዝነበሩሉ ግዜ ሓደ ካብ መስረቲ ክለብ ተማህሮ ኤርትራውያን ኣብ ካይሮ ኮኑ። ካብቶም ቀዳሞት ሃገራውያን ተማሃሮ ኣንጻር ፌደሬሽን ነጠፉ። ድሕሪ ናብ ሃገሮም ምምላሶም ካብ 1954 ክሳብ 1959 ልኡኽ ናይ ኣልኣዝሃር ኣሸሪፍ ኮይኖም ኣብ ቤት ትምህርቲ ማዕሃድ ኣዲን ኣልኢስላሚ ኣስመራ ከምኡ እውን ኣብ ቤት ትምህርቲ ጃልያ ኣልዓረብያ መሃሩ። ካብ 1959 ናብ ሚኒስትሪ ፍትሒ ኤርትራ ብምስግጋር ኣብ ንኡስ ዞባ ኣቁርደት ቃዲ ሸሪዓ ኮይኖም ኣገልገሉ። ብድሕሪኡ ናብ ኣስመራ ድሕሪ ምቕያር ኣብ ላዕለዋይ ቤት ፍርዲ ሸሪዓ፣ ላዕለዋይ ኢግባይ ሰማዒ ቤት ፍርዲ ሸሪዓ ከም ቃዲ ድሒሮም ከም ማእከላይ ዳኛ ኮይኖም ክሳብ ኣብ 1975 ጦሮታ ዝወፁ ኣገልገሉ። ሸኽ ኣልኣሚን ካብ 1992 ክሳብ ዕለተ ዕረፍቶም ሙፍቲ ኤርትራ፣ ካብ 2012 ድማ ኣቦ ወንበር ላዕለዋይ ኣካል ቤት ጽሕፈት ኢፍታእን እስላማዊ ጉዳያት ኤርትራን ኮይኖም ንሃገሮም ኣብ ኣህጉራውን ዞባውን ጉባኤታት ወኪሎም። መጽናዕትታት ኣዳልዮም ንሃገሮም ወኪሎም ኣብ ልዕሊ 20 ሃገራት ዝተኻየደ ዋዕላታት ተሳቲፎም። ብ17 ጉንበት ኣብ 93 ዓመት ዕድሚኦም ዝዓረፉ ሸኽ ኣልኣሚን ዑስማን ኣልኣሚን በዓል ሓዳርን ኣቦ ሸውዓተ ውሉዳትን እዮም። ሸኽ ኣልኣሚን ዑስማን ኣልኣሚን ዝመጽእ ሶኒ 22 ጉንበት እምነ መሰረት ሓድሽ ህንጻ ማእከላይ ቤት ጽሕፈት ኢፍታእን እስላማዊ ጉዳያትን ንምንባር ኣብ ዝቀራረብሉ ዝነበሩ እዋን እዮም ካብዛ ዓለም ብሞት ተፈልዮም። ንመደባት መበል 26 ዓመት ጽምብል ናጽነት ክካየድ ዝጸንሐ ምድላዋት ብምጽፋፉ ጽባሕ ብወግዒ ክጅምር ምዃኑ ተገሊጹ። ንጸብጻብ ሃብቶም ፍረዝጊ ሊድያ ተኽለማርያም። ጽምብል መበል 26 ዓመት ናጽነት ብርሃን ንደርማስ ምዕባለ ብዝብል ቴማ ብድምቀት ንምብዓል ክካየድ ዝጸንሐ ምድላዋት ተጻፊፉ። እቶም ቀንዲ መደባት ጽባሕ 19 ጉንበት ክጅምሩ ምዃኖም ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሮም። ንኤሪና ኣብ ዝሃቦ መግለጺ ኣምባሳደር ዘመደ ተዳልዮም ዘለዉ መደባት ብቐንዱ ንባህላዊ ብዙሕነትናን ኣብኡ ዘሎ ጽባቕን ስኒትን፣ ሃገራዊ ክብርታት ከምኡ እውን ገስጋስ መደባት ልምዓትን መኸተን ዘንጸባርቕ ትሕዝቶታት ከም ዘጠቓልሉ ብምብራህ፣ ኣብ ውሽጢ ሃገርን ወጻእን ብምዕሩግ ኣገባብ ከም ዝበዓል ገሊጹ። ኣካል ናይዞም መደባት ዝኾኑ ቅነ ኣብያተ ትምህርቲ፣ ሓበራዊ ጉያ ናጽነትን ውድድር ማራቶንን ድሮ ተኻይዶም ምህላዎም ዝፍለጥ ኮይኑ፣ እቶም ጽባሕ ዝጅምሩ ድማ ናይ ጎደና ምርኢታት፣ ንህጻናት ዘዘናግዕ መደባት፣ ስእላዊ ምርኢት፣ ካርኒቫል፣ ሙዚቃዊ ምርኢት ማለት ኮንሰርት፣ ኣብ ሲኔማታት ዝቐርብ ስነ ጥበባዊ መደባት፣ ኮማዊ ዳሳት፣ ከምኡ እውን ባህላዊ ምርኢታት ቻይናን ጃፓንን ከጠቓልል እዩ። ብሽክለታን ውድድር ቅድድም መካይን ተሰሪዑ ከም ዘሎ ዘነጸረ ኣምባሳደር ዘመደ፣ ኣብዚ ናይ ሎሚ ዓመት ጽምብል ኣብ ሜዳ ባሕቲ መስከረም ተሰሪዑ ዘሎ ሙዚቃዊ ምርኢት ማለት ኮንሰርት ብቐንዱ ኣብ መንጎ ጉጅለታት ባህሊ ብዝካየድ ውድድራት ክምዕርግ ትጽቢት ከም ዝግበር ኣነጺሮም። እቲ መደባት ብሓፈሻ ሒዝዎ ዘሎ ኣርእስታት ሓደ ኣብቲ ባህላዊ ወገን ክኸውን ከሎ፣ እዚ ባህላዊ ወገን ዝያዳ ኣብ ጽርግያታት ከተማ ኣስመራ፣ ከምኡ እውን ኣብ ጽርግያ ከተማታት ናይ ዞባታት፣ ናይ ባህሊ መደባት፣ ድራማታት፣ ኣብ ሲኔማታት፣ በቲ ሓደ ወገን እውን እቲ ኣብ ጽርግያ ዝኸይድ ባህላዊ ወገናት ጥራይ ዘይኮነ እውን ናይ ካርኒቫል መደባት ኣሎ። ህዝቢ ዝዋስኣሉ፣ ህዝቢ መዓልቲ ናጽነቱ ዝገልጸሉ፣ በቲ ክገልጾ ዝኽእል ኣገባባት ብባህሊ፣ ሃገራዊ ባህሊ ንኹሉ ብዝገልጽ ኣገባባት ገይሩ ዝካየድ እዩ። ብዘይካዚ ኣብ ጽርግያታት ዝኸይድ ናይ ሕጻናት መደብ እውን ክህሉ እዩ። ናይ ዝተፈላለየ ክእለት ዘለዎ፣ ዝተፈላለየ ታለንት ዘለዎ ዝረኣየሉ ኩነታት ንምፍጣር፣ ከምኡ እውን ዝተፈላለያ ህቡባት ዝኾና ናይ ባህሊ ጉጅለታት ኣብ ዝተፈላለየ ኩርናዓት ናይ ጽርግያታት ናይ ኣስመራ ኮይነን እቲ ናይ ጽርግያ መደብ ክካየድ እዩ በዚ ወገን እዚ። እቲ ካልእ ወገኑ እንታይ እዩ? ኣብ ስፖርታዊ ወገን እውን ልክዕ ማዕረ ማዕረ ምስኡ ዝኸይድ ኣሎ። ኣብቲ ናይ ስፖርት ዓውድታት፣ ኣብቲ ናይ ስፖርት ሜዳታት ዝካየድ ኣሎ። ክሳብ ናይ ማካይን ቅድድም እውን ክህሉ እዩ ማለት እዩ። ብዘይካ እቲ ልሙድ ናይ ሓፂር ግዜ ዝተኻየደ ናይ መግለፂ ናይ ፅምብል ናፅነት ኤርትራ ብስፖርታዊ ወገን ከም ማራቶን ናይ ኣስመራ ተባሂሉ እውን ድሮ ተኻይዱ ኣሎ። ካልእ ቀፃሊ መደባት እውን ኣሎ ማለት እዩ። ንናይ ሎሚ ዓመት ቴማ በዓል ናጽነትን ትርጉሙን ኣብ ዝሃቦ መብርሂ ድማ፣ ኣብ ዝሓለፉ 26 ናይ ናጽነት ዓመታት ህዝብን መንግስትን ኤርትራ ኣብ መደባት ልምዓትን መኸተን ኣተኲሮም ብሓያል ተወፋይነት ዘሰላስልዎም መደባትን ዝሓለፍዎ መድረኻትን ነዚ ሕጂ ዝእቶ ዘሎ ብሩህ መጻኢ መሰረት ከም ዘንጸፈ ንምጉላሕ ምዃኑ ኣረዲኦም። እዚ ሓድሽ መድረኽ ንኣትዎ ዘለና በዚ በዓል ናጽነት ናይ 2016 እዩ ዝጅመር ዘሎ። ስለዚ እዚ መደብዚ ከም ባና ነቲ ዝመጽእ ዘሎ ነዊሕ መገዲ ናይ ቁጠባን ናይ ልምዓትን ናይ መኸተን ወዘተ ባና እዩ። ስለዚ እዚ ባና እዚ ብርሃን ማለት ስለ ዝኾነ ብርሃን ንደርማስ ምዕባለ ኢልና ኣለና ማለት እዩ። ስለዚ ይሕብረና እዩ፣ ሓባሪ እዩ። እዚ መኽፈቲ ማዕጾ ናይቲ ንኣትዎ ዘለና መድረኽ እዩ። በዓል ናጽነት ብቐንዱ ናይ ህዝቢ ስለ ዝኾነ ብዕዙዝ ተሳታፍነቱ ከም ዝምዕርግ ዝጠቐሰ ኣምባሳደር ዘመደ ኣብ መወዳእታ፣ ህዝቢ ዓቕሙ መዚኑ ብዝግባእ በዓል ናጽነቱ ንኸስተማቕር ከም እተሓስበሉ፣ ዝያዳ ድማ ህዝቢ ዘለዎ ሃገራዊ ሓድነት፣ ስኒትን ናይ ምክብባር ባህልን ንኸንጸባርቕ ቀዳምነት ከም ዝወሃቦ ኣስሚሩሎም። እዚ ከምዚ ኢሉ እንከሎ፣ ጽምብል ናጽነት ብዝበለጸ ንምድማቕ ሎሚ ዓመት ኣብ ውሽጢ ከተማ ኣስመራ 76፣ ኣብ ገጠር ድማ 80፣ ብጠቕላላ 156፣ ብተወሳኺ ኣብ መዓስከር ደንደን 48፣ ዊና ሓሙሽተ፣ ዒታሮ ድማ ሽዱሽተ ኮማዊ ዳሳት ክትከል መደብ ከም ዘሎ ኣቦ መንበር ሽማግለ በዓላት ዞባ ማእከል ኣቶ ተወልደ ዮሃንስ ሓቢሮም። ንምርኢት ካርኒቫል ኣመልኪቱ ድማ ኣቶ ተወልደ ንታሪኽ ጅግንነት፣ ጽንዓት፣ ተወፋይነትን ባህሊ ዓያይነትን ንምኹላዕ ዝዓለመ ስራሕ ተሰላሲሉ ከም ዘሎን ብመልክዕ ዓውደ ኣዋርሕ ኣገደስቲ ፍጻሜታት ኣብ ታሪኽ ኤርትራ ተዳልዩ ምህላውን ገሊጹ። ባይቶ ዞባ ደቡባዊ ቀይሕ ባሕሪ ፈጸምቲ ኣካላት ዞባ ኣብ ዝተረኽብሉ ብ13 ግንቦት መበል 15 ምዱብ ኣኼብኡ ኣብ ከተማ ዓሰብ ኣቃኒዑ። ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ምስ ኩሉ ብድሆታት ሕጽረታትን ኣብ ማሕበረ ቁጠባዊ ህይወትን ምርግጋጽ ማሕበራዊ ፍትሕን ሓያል ጻዕሪ ከም ተኻየደ ጠቒሱ፣ ንዝያዳ ውጽኢት ብዝለዓለ ናይ ስራሕ ውህደት ክቕጽል ከም ዝግባእ ኣነጺሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ኣኼባታት ባይቶ ዝሰላሰል ስራሕ ብደቂቕ ብምግምጋም ኣገደስቲ ውሳኔታት ዝሓልፈሉ ምዃኑ ጠቒሱ፣ ኣባላት ባይቶ ኣብ ዝነብሩሉ ከባቢታት ዝካየዱ ንጥፈታት ንምዕዋት መሪሕ ተራ ክጻወቱ ኣዘኻኺሩ። ኣባላት ባይቶ ብዛዕባ ኣብ ጽላታት ትምህርቲ፣ ጥዕና፣ ቀረብ ጽሩይ ዝስተ ማይ፣ ሕርሻ፣ ሃብቲ ዓሳ፣ ባህላዊ ንጥፈታትን ካልእን ዝተሳለጠ ዕዮ ብፈጸምቲ ኣካላት ዞባ ኣብ ዝቐረበ ጸብጻብ ዘትዮም። ኣብ መወዳእታ ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይ ዕቱብ ስራሕ ክካየድ፣ ኣብ ገለ ፕሮጀክታት ማይ ኣጋጢሙ ዘሎ ምብልሻው ቅልጡፍ ጽገና ክግበረሉ፣ ከምኡውን ኮማዊ ምግራብ ክድፍኣሉ ዝብሉ ውሳኔታትን ለበዋታትን ኣሕሊፎም። ትካላት ማሕበራዊ ኣገልግሎት ብምውዳድን ሞያውያን ብምምዳብን ህዝቢ ምዕሩይ ኣገልግሎታት ክረክብ ክካየድ ዝጸንሐ ጻዕሪ ኣብ ዞባ ደቡብ፣ ይቕሬታ፣ ዘተባብዕ ገስጋስ ተረኺብዎ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ደቡብ ምዕሩይ ዝርግሐ ማሕበራዊ ኣገልግሎት ንምውዳድ ዝተገብረ ወፍሪ ዘተባብዕ ገስጋስ ከም ዘመዝገበ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ሓቢሩ። ኣብ ኣገልግሎታት ትምህርቲ፣ ጥዕና፣ ኣብ ምድላው ትሕቲ ቅርጺ ንምሕያልን ብፍላይ ኣብ ከከባቢኡ ዘሎ ልምዓታዊ መደባት ናይ ትምህርቲ ንምሕያልን ንምምዕባልን ምስ መምህራን ኮይኖም ዝተባባዕ ኣበርክቶ ኣብ ምክያድ ይርከቡ ማለት እዩ። ኣብ ኣገልግሎት ጥዕና ብዘይካቲ ናይ ውሽጣውን ግዳማውን ሕማማት ሓፈሻዊ ሕክምና፣ መጥባሕቲ ዓይኒ፣ መጥባሕቲ ፌስቱላን ሓፈሻዊ መጥባሕትን ኣገልግሎት ተዋዲዱ ምህላዉ እውን ህዝቢ ብቐረባ ክሕከም ኣኽኢሉ ከም ዘሎ ኣቶ ፍራንኮ ኣረዲኡ። ኣብ መላእ ዞባና ሸውዓተ ሆስፒታላት፣ ክልተ ኮማዊ ሆስፒታላት፣ ትሽዓተ ማእከል ጥዕና፣ 49 መደበራት ጥዕና ተሃኒጸን ኣገልግሎት ኣብ ምሃብ ይርከባ። ብፍላይ እቶም ኣብ ርሑቕ ገጠራት ዘሎ ህዝቢ፣ ዜጋ ብማዕረ ንኽብጻሕ ህዝቢ ብቐሊሉ ክጥቀመሉን ዝገልግለሉን ኣገባባታት እዩ የሰርሕ ኣሎ። ስለዚ በዚ መሰረት ኣገልግሎት ጥዕና ዞባና ብዝሕን ዓይነትን ካብ ግዜ ናብ ግዜ ብዝተዓጻጸፈ መንገዲ ከም ዝውስኽ ተገይሩ ኣሎ። ህዝቢ ምዕሩይ ኣገልግሎት መጓዓዝያ ዝረኽበሉ ዕድላት ንምፍጣር እውን ኣብ ሸሞንተ ከተማታትን ሓውሲ ከተማታትን 12 ተርሚናላት ብምኽፋት ካብን ናብን ዘመላልሳ ንኣሽቱን ዓበይትን ኣውቶቡሳት ተመዲበን ይሰርሓ ምህላወን፣ እንተኾነ ግን ገና ወፍሪ ዘድልዮ ዘሎ ጽላት ምዃኑ ሓቢሮም። ምስቲ ኣቀማምጣን ስፍሓት መሬትን ጻዕቂ ህዝቡን ሰፊሕ ዝርጋሐ ዘለዎ መስመራቱን ብኣይነት ጽርግያታት ኣዝዩ በረኽቲ ኣጻደፊ ዘለዋ ዞባ ከም ምዃኑ መጠን፣ ዓበይትን ማእከሎትን ኣውቶቡሳት ከም ዝደልዮ ብሩህ እዩ። ነዚ ዕላማታት እዚ ንምዕዋት ወይ ንምትግባር፣ ስሉጥን ምዕሩይን ዝርጋሔ ዘለዎ መጓዝያ ንምፍጣር፣ ብቑዕ ዓቕሚ ሰብን መራሕቲ መኻይንን ሓደስቲ ዘመናውያን ተሽከርከርትን ብቑዓት ጋራጃት ዘለዎን መቀያየሪ ኣቑሑትን ይደሊ እዩ። በዚ መሰረት ናይ መጓዓዝያ ምሕደራ ኣዝዩ ዓቢ ለውጢ ኣምጺኡ ክብል እኽእል እየ። ኣገልግሎት ጸዓት እውን ካብቲ ዓቢ ጠመተ ተዋሂብዎ ዘሎ ምዃኑ ዝሓበረ ኣቶ ፍራንኮ፣ ጸሓያዊ ጸዓት ኣብ ዓድታት ንምትእትታው ብዝወጸ ውጥን፣ ድሮ ዓድታት ቅናፍና፣ ዓዲ ሳምሪን ዓዲ ሽንጉንዶን ተጠቀምቲ ከም ዝኾና ኣብሪሁ። ኣብ ወጻኢ ዝነብሩ ዜጋታት ውዳቤኦምን ጥርናፌኦምን ብምሕያል ዝተፈላለየ ንጥፈታት ህዝባዊ ዲፕሎማሲ የካይዱ ከም ዘለዉ ብመንገዲ ሻባይ ዝበጽሐና ሓበሬታ ኣረዲኡ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝግሄር። ኣብ ቶሮንቶ ካናዳ፣ ከምኡውን ካስል፣ ከለንን ላዕላይ ሰሜን ጀርመንን ዝነብሩ ዜጋታት ብሓድነቶምን ስኒቶምን ሃገራዊ ጽምብላቶም ብምድማቕ ሓቀኛ ምስሎምን ምስሊ ሃገሮምን ንምጉላሕን መኸተኦም ንምሕያልን ከም ዝነጥፉ ኣረጋጊጾም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣብ ቶሮንቶ ካናዳ ዝቕመጡ ዜጋታት ውዳቤኦምን ጥርናፊኦምን ብምሕያል ኣንጻር ሃገሮም ንዝካየዱ ተጻብኦታት ብስሙር ሓይሊ ንምስዓር ከም ዝንቀሳቐሱ ብ14 ጉንበት ኣብ ዘቃንዕዎ ህዝባዊ ሰሚናር ገሊጾም። ጋዜጠኛ ኤልያስ ኣማረ ኣብ ዝሃቦ ሰሚናር፣ ንድሕረ ባይታ ታሪኽ ኤርትራ ብሓፈሻ፣ ህዝቢ ኤርትራ ናጽነቱ ንምምጻእን ልኡላውነቱ ንምውሓስን ዝኸፈሎ መስዋእቲ ድማ ብፍላይ፣ ከምኡ እውን ብልጽግቲ ሃገር ንምህናጽ ንዝሓልፎ ዘሎ ተወፋይነት ዝሓትት መድረኽ ብዝርዝር ኣብሪሁ። ኣቦ መንበር ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ቶሮንቶ ኣቶ ፍጹም ኣፈወርቂ ብጊድኡ፣ ታሪኽ ሰውራ ኤርትራ ከም ዝምስክሮ፣ ጽንኩር ኩነታት ፍሉይ ሃገራውነት ዝውንኑ ዜጋታት ከም ዝፈጥር ብምጥቃስ፣ ተጻብኦታት እውን ኪኖ ምስሓል ናይ ቃልሲ መንፈስ ኤርትራውያን ዘምጽኦ ፋይዳ ከም ዘየለ ኣስሚሩ ኣለዉ። ብኻልእ ወገን፣ ኤርትራውያን ነበርቲ ላዕላይ ሰሜን ጀርመን ብ13 ጉንበት ኣብ ከተማ ሃኖቨር ተመሳሳሊ ኣኼባ ከም ዘቃንዑ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ህዝባዊ ሰሚናር ንኣገዳስነት ውዳበን ቅልጡፍ ምልውዋጥ ሓበሬታን ከምኡውን ዝርዝር ዝራዊ መብርሂ ብዛዕባ እዋናዊ ምዕባለታትን መደባት መኸተን ዝምልከት ዘተ ተኻይዱ። ብተመሳሳሊ፣ ኤርትራውያን ነበርቲ ካስል ጀርመን ቀጻልነት ሃገራዊ ክብረት ምውሓስ ካብ ቀዳምነታቶም ገይሮም ብንቕሓት ከም ዝሰርሑ ገሊጾም። ነበርቲ ከለን ከም ዘካይድ ሰነዳቱ የመልክቱ።